ኣብ ግዜ ጥንሲ ናይ መጀመርያ 3 ወርሕታት ብፍላይ ጥንሲ ከይተፈለጠ መድሓኒታት ምውሳድ ንዝለዓለ ናይ ወሊድ ሽግራት ክሳብ ጥንሲ ምጭንጋፍ ክኸተል ይኽእል እዩ። ምክንያቱም ኣብዚ ግዜ እዚ እቲ ጥንሲ ዝተፈላለዩ ክፍሊ ኣካላት ናይቲ ህፃን ምስራዕ ዝጅምረሉ ግዜ ስለዝኾነ ማለት እዩ። ሰላም ሰላም ክቡራት ቤተሰብ ኤልሳ እየ ፋርማሲስት እና ኒውትሪሽኒስት። ኣብ ናይ ሎማዓንቲ ናይ ጥዕና ፕሮግራም ኣብ ግዜ ጥንሲ ክውሰዱለይ ይግብኦም መድሓኒታት ሓደገኛ መድሓኒታት ብልብል ክንርኢ ኢና። ክቡራት ተመልከተይ ላይክ ሸር ሰብስክራይብ ክትገብሩ ብትሕትና እናጠየቅኩ ናብቲ ፕሮግራም ክኣቱ። ሓደ መድሓኒታት ኣብ ግዜ ጥንሲ ምውሳድ ኣብቲ ጥንሲ ዝተፈላለዩ ጉድለታት ናይ ጥዕና ሽግራት ኢሎም እውን ጥንሲ ምጭንጋፍን ሞትን ክኸትሉ ይኽእሉ እዮም። ኣብ ናይ ሎማዓንቲ ፕሮግራም ኣብ ግዜ ጥንሲ ክውሰዱለይ ይግብኦም 8 መድሓኒታት ክንርኢ ኢና። እቲ መጀመርያ ነግንዮ ዋርፋሪን እዩ። ዋርፋሪን ደም መቕጠኒ መድሓኒት ኮይኑ ንዝረግዐ ደም ንክቕጥን ዝወሃብ መድሓኒት እዩ ማለት እዩ። እዚ መድሓኒት እዚ ኣብ ግዜ ጥንሲ እንተተወሲዱ ኣብቲ ህፃን በርዝ ዲፌክት እንብሎ ናይ ሰውነት ኣካላት ናይቲ ህፃን ብስርዓት ዘይምስራሕ ኣካላውን ኣእምራውን ዕብየት ምትግጓል ከምፅእ ይኽእል ማለት እዩ። እዚ ብበዝሒ ኣብ ናይ መጀመርያ 3 ወርሕታት ዝኽሰት እዩ። እቲ ካልኣይ ንረኽቦ ሲፕሮፍሎክሰስሊን እና ሌቮፍሎክሰስሊን እንብሎም እዮም። እዚኣቶም ናይ አንቲባዮቲክ ወይም ፀረ ባክቴርያ መድሓኒታት ዘርኢ ኮይኖም ኣብቲ ህፃን ዘይተለመደ ዕብየት ናይ መትንዕቤት ሽግር ኣብታ ኣደ እንደገና ቃንዛ ኣብ ክፍሊ መገጣጠሚ ክፍሊ ኣካላታ ክኸትሉ ይኽእሉ እዮም ማለት እዩ። ስለዚ ኣብ ግዜ ጥንሲ ብፍፁም ክትወስዶም የብላን እታ ኣደ ማለት እዩ። ሳልሳይ ፕሪሞኪን እዩ። ፕሪሞኪን ንኣሶ መድሓኒት ተባሂሉ ዝእዘዝ ዓይነት መድሓኒት ኮይኑ እዚ ዕብየት ናይቲ ህፃን ብጣዕሚ ዝጎድእ መድሓኒት እዩ ማለት እዩ። እዚ ድማ ናይቲ ህፃን ናይ ደም ሴል ብጣዕሚ ዝጎድእ መድሓኒት ስለዝኾነ እታ ኣደ ክትወስዶ የብላን። እቲ ራብዓይ ነግንዮ እንደገና ኮደይን እዩ። ኮደይን ፀረ ቃንዛ መድሓኒት ኮይኑ ካብ ቀሊል እስካብ ማእኸላይ ቃንዛ ክፍውስ ዝኽእል እዩ ማለት እዩ። ጥንስቲ ኣደ እዚ ዝሰዓል መድሓኒት ኢላ ብፍፁም ክትወስዶ የብላይ ምክንያቱም ጥንሲ ከጨናግፍ ስለዝኽእል። እንደገና ብተወሳኺ ሱስ ናይ ምትሓዝ ባህሪ ስለዘለዎ ብጭራሽ ክትወስዶ የብላይ ሓንቲ ጥንስቲ ኣደ። ብሓምሻይ ንረኽቦ ክሎራምፈኒኮል እዩ። እዚ መድሓኒት እዚ ፀረ ባክቴርያ ተባሂሉ ዝወሃብ ኮይኑ ሓንቲ ጥንስቲ ኣደ ክትወስዶ የብላይ ምክንያቱም ኣብታ ኣደን ኣብቲ ህፃንን ዝለዓለ ናይ ባዕሉ ዝኸኣለ ፅዕንቶ ስለዘምፅእ ማለት እዩ። ሻልሻይ ቴትራሳይክሊን እዩ። እዚ ንባክቴርያል ኢንፌክሽን ንምሕካም ዝወሃብ መድሓኒት ኮይኑ እዚ መድሓኒት እዚ እታ ኣደ እንተወሲዳቶ ሄፓቶቶክሲሲቲ ዝበሃል ወይ ድማ ናይ ፀላም ከብዲ ጉድኣት ስርሓ እታ ፀላም ከብዲ ንከይትሰርሕ ንምትግጓል እዩ ማለት እዩ ሄፓቶቶክሲሲቲ እንብሎ። ኣብቲ ህፃን እንደገና ሕብሪ ስኒ ናይቲ ህፃን ምቕያር ናይቲ ህፃን ኣዕፅምቲ ዕብየት ምትግጓል የምፅእ ማለት እዩ ቴትራሳይክሊን ተወሲዳ እታ ኣደ። ስለዚ በፍፁም ክትወስዶ የብላን። ብሻውዓይ ንረኽቦ ትራሜቶፕሪም ወይ ፕሪምሶል እንብሎ እዩ። እዚ መድሓኒት እዚ ፀረ ባክቴርያ ዝወሃብ ኮይኑ ጥንስቲ ኣደ እንተወሲዳቶ ኣብቲ ህፃን ናይ ኣፈጣጥራ ሽግር ከምፅእ ይኽእል እዩ ማለት እዩ። እዚ መድሓኒት እዚ ፀረ ባክቴርያ ዝወሃብ ኮይኑ ሓንቲ ጥንስቲ ኣደ እንተወሲዳቶ ኣብቲ ህፃን ኣእምሮ ዕብየት ተፅዕኖ ከምፀሉ ስለዝኽእል ብመፅናዕቲ ዝተረጋገፀ እዩ እዚ ማለት እዩ። ስለዚ ኣብቲ ህፃን ናይ ኣእምሮ ዕብየት ተፅዕኖ ከምፅእ ስለዝኽእል በፍፁም ክትወስዶ የብላን እታ ኣደ ማለት እዩ። ብሻምናይ ንረኽቦ ፕሮፊን እዩ። ፕሮፊን እዚ ንቃንዛ ዝወሃብ መድሓኒት ኮይኑ ናይ ፀረ ቃንዛ መድሓኒት እዩ ማለት እዩ። ስለዚ ብበዝሒ እንሰምዖ ወይ እንሪኦም እንታይ ዝበሃል ሓሳብ ኣሎ ኣብ ግዜ ጥንሲ ብበዝሒ ፀረ ቃንዛ ተጋጊምካ ምውሳድስ ምንም ሽግር ከም ዘይምፅእ ተገይሩ እዩ ዝውሰድ። እዚ ብጣዕሚ ጌጋ እዩ ማለት ናይ ቃንዛ መድሓኒት ኢልካስ ኢልካ ተደጋጋሚ ምውሳድ ብጣዕሚ ኣብታ ኣደ ይኹን ኣብቲ ህፃን ብጣዕሚ ሽግር ከምፅእ ስለዝኽእል ተለይውሰድ ይምከር ማለት እዩ። እዚ ኣብ ግዜ ጥንሲ ኣብ ናይ መጀመርያ ወርሒ ብንእሽተይ መጠን ክትወስዶ ትኽእል እያ ኮይኑ ግና ሰርድ ትራይሚኒስተር እንብሎ ክትበፅሕ ተላ እታ ኣደ ግና ኣብቲ ህፃን ናይ ልቢ ችግር ኣብታ ኣደ እንደገና ሕርሲ ንክድንጉያ ስለዝገብር ብፍፁም ክትወስዶ የብላን ማለት እዩ። ስለዚ ክቡራት ተመልከተይ እዚኣቶም ይመስሉ ንሎማዓንቲ ሒዘዮም ዝቐረብኩ 8 ኣብ ግዜ ጥንሲ ክውሰዱለይ ይግብኦም መድሓኒታት ማለት እዩ። ቀፃሊ ብካሊእ ፕሮግራም እስካብ ንራኸብ ቴንኪው ቻው ቻው።